ኣትናቴዎስ ምስ ቄርሎስ፣ ተባዕ ድዮስቆሮስ፣ ብፁዓን ሃዋርያት ቀዳሞት ሲኖዶስ። ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮም ዲያብሎስ። ተዋህዶ ሃይማኖትና ፍጹም ዘይትናወጽ ጽኑዕ መሰረታ፣ ቅድስት እያ ብኽቡር ደሙ ዘፍረያ ክርስቶስ ጎይታ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብመጀመርያ ልዑለ ባህሪ እግዚኣብሔር ኣምላኽና ክሳብ እዚ ሰዓት እዚ ብህይወት ብጥዕና ስለ ዝሓለወና ስሙ ንዘለኣለም ዓለም ዝኸበረን ዝተመስገነን ይኹን። ናይ እመብርሃን ናይ ቅድስት ድንግል ማርያም ወላዲተ ኣምላክ ጸሎትን በረኸትን ናይ ቅዱሳን መላእክት ሓለዋ ናይ ቅዱሳን ጸጋ ረድኤት ምስ ኩላትና ውሉደ ጥምቀት ይኹን። ደጊምና እግዚኣብሔር ኣምላኽ ክሳብ እዚ ሰዓት ስለ ዝሓለወና ንዓና ንሓጥኣን ምስቶም ጻድቃን ጸሓይ እንዳብረቐ ዝናብ እንዳዝነበ ስለ ዝጓሰየና ስሙ ብልሳን ኩሎም ፍጥረታቱ ዝኸበረን ዝተመስገነን ይኹን። ኣሜን። ዝኸበረን ዝተመስገነን ይኹን። ሕራይ እምበኣር ሎሚ እውን ከም ፍቓድ እግዚኣብሔር ኣምላኽ፣ እግዚኣብሔር ኣምላኽ ብህይወት ኣጽኒሑና ኣሎ። ኣብ ማእከልና ተረኺቡ ቃሉ ክንሰምዕ፣ ቃሉ ክንዘራረብ፣ ዘስተውዕል እዝኒ ልቦና ክህበና ናቱ ቅዱስ ፍቓድ ይኹን። ሕጂ እውን ከምቲ ዝሓለፈ መቐጸልታ ብዛዕባ መጽሓፍ ቅዱስ ስለ ገድሊ ቅዱሳን ዝብል ኮይኑ፣ ብዛዕባ ገድሊ እንታይ ማለት እዩ ዝብል ሎሚ ከም ፍቓድ እግዚኣብሔር ኣምላኽ ክንርኢ ኢና። ናይ ሎሚ ኣርእስትና ብዛዕባ ገድሊ ቅዱሳን ኮይኑ፣ ገድሊ ቅዱሳን ወይ ድማ ገድሊ እንታይ ማለት እዩ ዝብል ክኸውን እዩ። ገድሊ ማለት እምበኣር መከራ፣ ስቓይ፣ ቃልሲ ዝብል ትርጉም ክህልዎ ከሎ፣ ክሳዕ እታ ካብ ክርስቶስ እትወሃብ ኣኽሊል ዓወት ምርካብ፣ ካብዛ ዓለም ክሳዕ ትግዕዝ ኣብ ዘሎ ግዜ ክሳዕ ህይወት ምኽፋል ዝበጽሕ ጉዕዞ ህይወት እዩ። ስለዚ እምበኣር ገድሊ ክበሃል ከሎ መከራ፣ ስቓይ፣ ቃልሲ ኮይኑ፣ ሓደ ክርስትያን ብወልድ ውሉድ ብመንፈስ ቅዱስ መንፈሳዊ ተባሂሉ ዝተጸውዐ፣ ንክርስቶስ ኣምላኽና ዝኣምን፣ ንዳግማይ ምጽኣቱ ኸኣ ብተስፋ ዝጽበ ሰብ፣ ነታ ሰማያዊት ኢየሩሳሌም ንምውራስ ሃረር ዝብል ኩሉ ብመከራ፣ ብስቓይ፣ ብቓልሲ ምሕላፍ ኮይኑ፣ እዚ ኸኣ ክሳብ ብህይወት ዘለኻ ህይወት ክሳዕ ምኽፋል ዝኸይድ ጉዕዞ ክርስትና እዩ። እዚ እምበኣር ገድሊ ተባሂሉ ይጽዋዕ። እዚ ኸኣ ከምቲ ክርስቶስ ኩሉ ስቓይን መከራን ተቐቢሉ ክሳዕ ሞት እውን ዝበጽሐ፣ ከምኡ ኸኣ እቶም ብክርስቶስ ክርስትያን፣ ብወልድ ውሉዳን፣ ብውህበት መንፈስ ቅዱስ መንፈሳውያን ዝተሰምዩ ኸኣ ኣብ ምድራዊ ህይወቶም ኩሉ ዓይነት መከራን ስቓይን ቃልስን የሕልፉ፣ ክሳዕ ሞት እውን እሙናት ይኾኑ። ከምቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብጀካ ሓጢኣት ኩሉ ኣብዛ ዓለም ዘሎ ፈጺሙ ስቓይን መከራን ውርደትን ተቐቢሉ ኣብ መስቀል ኣብ ቀራንዮ ዕራቖቱ ተሰቒሉ ክሳዕ ሞት ከም ዝበጽሐ፣ ከምኡ ኸኣ እቶም ናይ ክርስቶስ ዘበሉ ኩላቶም ኣብዛ ዓለም እዚ እናነበሩ ከለዉ ብህይወት ክሳዕ ዘለዉ ስለ እምነቶም፣ ስለ ዝኣመንዎ ክርስቶስ፣ ስለ ሕጊ ቤተ ክርስቲያን፣ ስለ ክብሪ ወንጌል ሞት እውን እንተኾነ ክሳዕ ምቕባል ከም ዝበጽሑ ዘርእየና እዚ ገድሊ ተባሂሉ ይጽዋዕ። ምኽንያቱ ክርስቶስ ኣምላኽና ክሳዕ መስቀል፣ ኣብ መስቀል ክሳዕ ምሟት ከም ዝተዓገሰ፣ እቶም ናይ ክርስቶስ ዘበሉ ኩሎም ከኣ ክሳዕ ሞት እውን እንተኾነ፣ ክሳዕ ህይወት ምኽፋል እውን እንተኾነ ዝኸድዎ ኪደት እዚ ገድሊ ተባሂሉ ይጽዋዕ። ቅዱሳን ኣብ ምንታይን ስለምንታይን እዮም ተጋዲሎም ሓሊፎም ንዝብል እምበኣር ካብዚ ቀጺልና ኣሕጽር ኣቢልና ክንርኢ ኢና። ስለዚ ቅዱሳን ክሳዕ ህይወቶም ምኽፋል ዝኸድዎ ጉዕዞ ህይወት፣ መከራን ውርደትን ስቓይን ቃልስን ዘሕለፍዎ ብጠቕላላ እዚ ገድሊ ተባሂሉ ከም ዝጽዋዕ፣ ቅዱሳን ብዛዕባ እቲ ዝተጋደልዎ ኣብ ምንታይን ስለምንታይን እዮም ተጋዲሎም ንዝብል ከኣ ብዙሕ እኳ እንተኾነ፣ ንሎሚ ከም ፍቓድ እግዚኣብሔር ኣምላኽ ግን ውሱን ነጥብታት ክንርኢ ኢና። ደጊምና እግዚኣብሔር ኣምላኽ ኣብ ማእከልና ተረኺቡ ከነቓቕሓና፣ ዘስተውዕል እዝኒ ልቦና ክህበና ናቱ ቅዱስ ፍቓድ ይኹን። ናይ ቅድስት ድንግል ማርያም ኣማላድነት፣ ናይ ቅዱሳን መላእክት ጸሎት፣ ናይ ቅዱሳን ረድኤት ኣይፈለየና። እቲ ቀዳማይ እምበኣር ቅዱሳን ኣብ ምንታይን ስለምንታይን እዮም ተጋዲሎም ሓሊፎም ንዝብል፣ እቲ ቀዳማይ ንገዛእ ርእሶም ንኽመልኩ እዩ። ቅዱሳን ዝተቓለስዎ ቃልሲ፣ ዝተጋደልዎ ገድሊ፣ ዝረኸብዎ መከራ፣ ዝሓለፍዎ ጉዕዞ ህይወት ሓደ ንገዛእ ርእሶም ንኽመልኩ ዘሕለፍዎ ገድሊ እዩ። እንተ ጾሙ እንተ ጸለዩ ክርስቶስ ጸይሙን ጸልዩን ምሂሩን ኣዚዙን እዩ። ስለዚ በዚ መሰረት እምበኣር ናይ ክርስቶስ ሕግን ትእዛዝን ናይ ክርስቶስ ትምህርቲ ብምጽናዕ ቅዱሳን ዝተጋደልዎ ገድሊ ሓደ ንገዛእ ርእሶም ንኽመልኩ እዩ። ብእምነቶም ምኽንያት እንተተሰደዱ፣ ክርስቶስ ጌና ኣብ ማህፀን ቅድስት ድንግል ማርያም ከሎ ካብ ናዝሬት ናብ ደብረ ሊባኖስ፣ ምስ ተወልደ እውን ካብ ናዝሬት ናብ ግብፂ ተሰዲዱ እዩ። ብሓሶት ምኽንያት እንተተኸሰሱ፣ እንተተገረፉ፣ እንተተኣስሩ፣ ንሞት እውን ኣሕሊፎም እንተሃብዎም፣ ቅድሚኦም ክርስቶስ እዚ ኩሉ ጥዒሙ ገዲፍሎም እዩ። ስለዚ ቅዱሳን ክሳዕ እታ ክብርቲ ህይወቶም ኣብ ኣምላኾም ዘለዎም እምነትን ፍቕርን ንምርኣይ ብዝተፈላለየ መንገዲ ክሳዕ ሞት እኳ እንተበጽሑ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዘይካ ሓጢኣት ክሳዕ ኣብ መስቀል ምስቃል ጥዒሙ ዝሓደገሎም ስለ ዝኾነ፣ እቲ ንሳቶም ዝሓለፍዎ መንፈሳዊ ተጋድሎ ብክርስቶስ ክርስትያን ስለ ዝኾኑ ዝበጽሖምን ከም ቃሉ ኸኣ ክሓልፍዎ ዘለዎምን ስለ ዝኾነ እዩ። ብዛዕባ እዚ እውን ኣቐዲሙ ጎይታ ዓለም ክርስቶስ ንቅዱሳን ሃዋርያት ኣብ ዮሃንስ ወንጌል ምዕራፍ 15 ፍቕዲ 18 ክሳብ 26፣ ከምኡ ኸኣ ዮሃንስ ወንጌል ምዕራፍ 16 ካብ ፍቕዲ 1 ክሳብ ፍቕዲ 4 ገሊጹሎም እዩ። ከምቲ ቅድሚ ዕርገቱ ዝነገሮም ከኣ ቅዱሳን ሃዋርያት ነዚ ተኸቲሎም ተኣሲሮም ኣብ መጋባእያ እውን ቀሪቦም እዮም። እዚ ኣብ ግብረ ሃዋርያት ምዕራፍ 4 ካብ ፍቕዲ 1 ክሳብ መፈጸምታ ዘሎ፣ ቅዱሳን ሃዋርያት ከም ዝተኣስሩን ከም ዝተገርፉን ክርስቶስ ብምስባኾም ከኣ ናብ መጋባእያ ከም ዝቐረቡን ዝነግረና ታሪኽ እዩ። ብዝርዝር እቲ መጽሓፍ ኣብቲ ግብረ ሃዋርያት ምዕራፍ 4 ዘሎ ታሪኽ ከይድና ነንብቦ። ከምኡ ኸኣ ክርስቶስ ጌና ኣብ ማህፀን ቅድስት ድንግል ማርያም ከሎ ካብ ናዝሬት ካብ ገሊላ ናብ ሊባኖስ፣ ናብ ደብረ ሊባኖስ ከም ዝተሰደደ፣ ከምኡ ኸኣ ቅዱሳን ሃዋርያት ብሰንኪ እምነቶም ክርስትያን ብምዃኖም ጥራሕ ተሰዲዶም እዮም። እዚ እውን ኣብ ግብረ ሃዋርያት ምዕራፍ 5 ካብ ፍቕዲ 1 ክሳብ መፈጸምታ ተጻሒፉ ኣሎ። ንክርስቶስ ብምእማኖምን ብምስባኾምን ተገሪፎም እዮም። ቃሉ እንታይ እዩ ዝብል? ንሳቶም ግና ምእንቲ ስሙ፣ ምእንቲ ስም ክርስቶስ ውርደት ንምቕባል ብቑዓት ኮይኖም ስለ ዝተረኽቡ፣ ካብቲ መጋባእያ እናተሓጎሱ ወጹ ይብል። ክርስቶስ ኢየሱስ ዝብል ስም ኣልዒሎም ስለ ዝሰበኹን ንህዝቢ ስለ ዝመሃሩን ኣይሁዳውያን በዚ ነገር እዚ ተተናኺሎም ኣሰርዎም፣ ገረፍዎም፣ ቀጥቀጥዎም። ኣብ መወዳእታ ኸኣ ሓደ ነገር ተዛሪቦም ፈትሕዎም። ብዛዕባ እዚ ክርስቶስ ዝበሃል ሰብ፣ ብዛዕባ እዚ ስም እዚ ኣልዒልኩም ከይትሰብኩን ከይትምህሩን ኢልና ኣጠንቂቕና ነፋንዎም ተባሃሉ። ነገር ግን ሃዋርያት ዕላማ ስብከቶምን ዕላማ ጉዕዞኦምን ነቲ ክርስቶስ ዝብል ስም ኣሚኖም ምኻድ ስለ ዝነበረ፣ ክሳዕ ሞት እውን እንተኾነ ነዚ ስም እዚ ክኽሕድዎን ንኣምላኾም ክሒዶም ክኸዱን ስለ ዘይከኣሎም፣ ተገሪፎም፣ ተቐጥቂጦም፣ ኣብ መወዳእታ ኸኣ ክርስቶስ ኢሎም ብምስባኾም፣ ንስም ክርስቶስ መከራን ሽግርን መግረፍትን እስር ቤትን መጋባእያን ብምቕራቦም እናተሓጎሱ ወጹ ይብል። እቲ ቃሉ እንተደጊምናዮ እንታይ እዩ ዝብል? ንሳቶም ግና ምእንቲ ስሙ ውርደት ንምቕባል ብቑዓት ኮይኖም ስለ ዝተረኽቡ ካብቲ መጋባእያ እናተሓጎሱ ወጹ። ግብረ ሃዋርያት ምዕራፍ 5 ፍቕዲ 41። ብሓፈሻ እምበኣር እቶም ናይ ክርስቶስ ዘበሉ ንኣምላኽ ብሰብነቶም ኣኽቢሮም ብብዙሕ ተጋድሎ ከም ዝሓለፉ ኣብ ቅዱስ መጽሓፍ ብሰፊሕ ተገሊጹ ኣሎ። በዚ ዘለና ሓጺር ግዜን ሰዓትን ክንውድኦ ኣይንኽእልን፣ ዓቕሚ እውን የብልናን። ገድለ ቅዱሳን እምበኣር ክሳዕታ ካብዛ ዓለም ዝፍለዩላ ዘሎ ግዜ ዝገብርዎ ተጋድሎን ዝፈጸምዎ መንፈሳዊ ተግባርን ዝሓዘን ዘጠቓልልን እዩ። ከምቲ ኣቐዲምና ዝበልናዮ መንፈሳዊ ተጋድሎ ወይ ድማ ገድለ ቅዱሳን ክበሃል ከሎ ቅዱሳን ካብቲያ ኣብዛ ዓለም እዚኣ ዘለውላ ክሳብ ዝሓልፉ ዘሎ ዘመን ኩሉ ተጠቓሊሉ ክሳዕ ሞት እውን እንተኾነ ገሊኦም ብእስር ቤት፣ ገሊኦም ብስሕለት ሴፍ፣ ገሊኦም ብመስቀል ተሰቒሎም፣ ገሊኦም ብዳርባ እምኒ፣ ገሊኦም ኣብ ውዑይ ዝፈልሐ ማይ ብምእታው፣ ኣብ ዘይቲ ዝወዓየ ብምእታው፣ ብዝተፈላለየ ኣጋጣሚ ቅዱሳን ብዝተፈላለየ ዓይነት ናይዚ ህይወት፣ ናይዚ ምድሪ እዚ መከራ ሓሊፎም እዮም። ስለዚ ብሓፈሻ ግን ገድለ ቅዱሳን ክንብል ከለና፣ ኣብዛ ዓለም እዚኣ ብህይወት ካብ ዝነበሩላ ጀሚሮም ክሳዕታ ዝሓልፉላ ዘላ፣ ካብዛ ምድሪ ክሳዕ ዝግዕዙ ዘሎ መንፈሳዊ ጉዕዞ ብምሉኡ ዘጠቓልል እዚ ገድሊ ተባሂሉ ይጽዋዕ። ስለዚ እምበኣር ቅዱሳን ገዛእ ርእሶም መታን ክመልኩ እንተጸለዩ፣ እንተጸሙ፣ ብዙሕ ትሩፋት እንተገበሩ፣ ኣቐዲሙ ጎይታናን ኣምላኽናን መድሓኒናን የሱስ ክርስቶስ ጸይሙ፣ ጸልዩ፣ ብዛዕባ ጾም ምሂሩን ኣስተምሂሩን ኣርእዩን፣ ብዛዕባ ጸሎቱን ምሂሩን ኣዚዙን ስለ ዝሓለፈ፣ ንሳቶም ከኣ ናይ ክርስቶስ ስለ ዝኾኑ፣ ነቲ ክርስቶስ ዝሓለፈ ኩሉ ክሓልፉ ስለ ዘለዎም፣ ብክርስቶስ ክርስትያን ኮይኖም ከብቅዑ፣ እቲ ክርስቶስ ዝኣዘዞ ዘበለ ኩሉ ክፍጽሙ ስለ ዘለዎም፣ ንገዛእ ርእሶም ንምምላኽ ተባሂሉ፣ ብጾም፣ ብጸሎት፣ ብዝተፈላለየ ነገር ቅዱሳን ሓሊፎም እዮም፣ ወይ ድማ ቅዱሳን ብኸምኡ እዮም ዝሓልፉ። ብሓፈሻ ከኣ ብዛዕባ ክርስቶስ ወይ ድማ ብሰንኪ ክርስትያን ብምዃኖም፣ ክርስቶስ ብምእማኖም፣ ስም ክርስቶስ ኣልዒሎም ብምስባኾም ዝረኸብዎ መከራን ሽግርን ክሳዕ ሞት ዝኸድዎ ጉዕዞ ህይወት ከኣ እዚ ኩሉ ብጥቕልል ብዝበለ እዚ ገድሊ ተባሂሉ ከም ዝጽዋዕ ርኢና ኣለና። ካብዚ ቀጺልና እምበኣር ብዝርዝር ቅዱሳን ሃዋርያት ወይ ድማ ቅዱሳን ብሓፈሻ፣ ብፍላይ ከኣ ኣብ ሓድሽ ኪዳን መበገሲ ቅዱሳን ሃዋርያት ክሳዕ ዝኾኑ፣ ኩሎም እቶም ድሕሪ ቅዱሳን ሃዋርያት ዘለዉ ክሳብ ምጽኣት ዓለም ኣብ ናይ ክርስቶስ ኣሰር፣ ኣብ ናይ ክርስቶስ መገድን ትእዛዝን ዝስዕቡ፣ ብናይ ሃዋርያት ስርዓትን ብናይ ሃዋርያት ትምህርትን ዝኸዱ ኩላቶም በቲ ሃዋርያት ዝሓለፍዎ ጉዕዞ ህይወት ስለ ዝሓልፉ፣ እቲ ንሃዋርያት ዘጋጠሞም ኩሉ ኣብ ህይወቶም እንዳጋጠሞም ስለ ዝነብር፣ ናይ ኩሉ መበገሲ ዝኾኑና ኣብ ሓድሽ ኪዳን ቅዱሳን ሃዋርያት እዮም። ስለዚ ቅዱሳን ሃዋርያት ወይ ድማ ብሓፈሻ ቅዱሳን ምስ መን እንዳተጋደሉ እዮም ሓሊፎም፣ ምስ መን እዮም ተጋዲሎም ንዝብል ሓደ ብሓደ ካብዚ ቀጺልና ክንርኢ ኢና። ቀዳማይ እምበኣር ምስ ድልየት ወይ ድማ ምስ ጣዕሚ ስግኦም እዮም ተጋዲሎም። ቅዱሳን ምስ ድልየት ስግኦም፣ ምስ ዊንታ ስግኦም፣ ምስ ጣዕሚ ስግኦም እዮም ተጋዲሎም። ቅዱሳን ሃዋርያት ንክርስቶስ ክስዕቡ ከለዉ ንኹሉ እቲ ኣብ ዓለም ዘሎን እቲ ዘለዎምን ኩሉ ሓዲጎም ስለ ዝሰዓብዎ፣ ከምኡ ኸኣ ድሕሪ ቅዱሳን ሃዋርያት ዘለዉ ቅዱሳን እቲ ኣብ ዓለም ዘሎ ነገር፣ ነቲ ንስግኦም ደስ ዘብል፣ ንስግኦም ባህ ዘብል፣ ንፍትወት ስግኦም ዝዕድም ዘበለ ኩሉ ሓዲጎም፣ ነዚ ነገር እዚ ተጋዲሎም ንክርስቶስ ኣስሚሮም ይሓልፉ። ማቴዎስ ወንጌል ምዕራፍ 19 ካብ ፍቕዲ 28 ክነንብብ ንኽእል ኢና። ስለዚ እምበኣር እቲ ቀዳማይ፣ ቅዱሳን ምስ መን እዮም ተጋዲሎም ንዝብል፣ ምስ ድልየት ስግኦም፣ ምስ ጣዕሚ ስግኦም፣ ምስ ፍትወት ስግኦም እዮም ተጋዲሎም። ካልኣይ፣ ምስ መናፍቓን እዮም ተጋዲሎም። ቅዱሳን ምስ መናፍቓን እዮም ገድሊ ፈጺሞም። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቶም ንኹሉ ገዲፎም ዝሰዓቡ ቅዱሳን ሃዋርያት ብውሽጦም ዝምንጥሉ ተኻሊኦም እሞ ቆርበት በጊዕ ተኸዲኖም ካብ ዝመጽኹም ሓሰውቲ ነቢያት ተጠንቀቑ፣ ካብ ፍሬኦም ክትፈልጥዎም ኢኹም ክብል ብዝነገሮም መሰረት ቅዱሳን ሃዋርያት፣ ከምኡ ኸዓ ድሕሪ ቅዱሳን ሃዋርያት ዝነበሩ ቅዱሳን ኣቦታት ምስ ሓሰውቲ ነቢያት ብዙሕ ግዜ ተጋዲሎም፣ ብዙሕ ከዓ መከራን ሽግርን ክሳዕ ሞት እውን በጺሖም እዮም። ብዛዕባ እዚ ብርሃን ዓለም ቅዱስ ጳውሎስ ኣብ 2ይ ቆሮንቶስ ምዕራፍ 11 ፍቕዲ 16 ገሊጽዎ ኣሎ። እዚ ኣብ 2ይ ቆሮንቶስ ምዕራፍ 11 ፍቕዲ 16 ከይድና ክነንብብ ንኽእል ኢና። ታሪኽ ቤተ ክርስቲያን ከም ዝነግረና ኣብ ዘመነ ሃዋርያት ሓሰውቲ መሳሓትያን ነይሮም እዮም። ጸረ ክርስቶስ ነይሮም እዮም። ኣንጻር ወንጌል ዝኸዱ፣ ኣንጻር ሃይማኖት ዝኸዱ፣ ኣንጻር ክርስቶስ ዝሰርዖ ወንጌልን ኣንጻር ሃዋርያት ዝመሃርዎ ትምህርትን ዝኸዱ ብዙሓት ሰባት ከም ዝነበሩ ኣብ መጽሓፍ ቅዱስ ተጻሒፉ ኣሎ። ድሕሪ ቅዱሳን ሃዋርያት እውን እንተኾነ ካብ ማእከል ሊቃውንት ኣርዮስ፣ መቅደንዮስ፣ ኒስጥሮስ፣ ሊዮን እናተባህለ ብዙሕ ግዜ ብዙሕ ዝዓይነቶም መናፍቓን ከም ዝተንስኡ፣ እቶም ናይ ቤተ ክርስቲያን ዝነበሩ ኣቦታት ከኣ ምስዞም መናፍቓን እዚኣቶም ብዙሕ ገድሊ ከም ዘሕለፉ፣ ገሊኣቶም ምስ ነገስታት እንዳሓበሩ ብዙሕ መከራን ሽግርን ከም ዘምጽሎም፣ ከም በዓል ቅዱስ ዲዮስቆሮስ ምስ ሮማውያን ነገስታት ተሓባቢሮም ኣብ እስር ቤት ክሳዕ ከም ዝመውት፣ ኣስናኑ ክሳዕ ዝረግፍ፣ ብዙሕ ሽግርን መከራን ከም ዝረክብ፣ ብዙሓት ካልኦትን ዘይጠቐስናዮም ምስ መናፍቓን ብዝነበሮም ምክርኻር፣ ምስ መናፍቓን ብዝነበሮም ገድሊ ህይወቶም ክሳዕ ምኽፋል ከም ዝበጽሑ ኣብ ናይ ቤተ ክርስቲያን ታሪኽ ተመዝጊቡ ኣሎ። እዚ ስመነ ሰማዕታት ኢልና ንጠቕሶ እውን ቅዱሳን ሰማዕታት ስለ ሃይማኖቶም፣ ስለ ቤተ ክርስቲያኖም፣ ስለ ክርስቶስ፣ ስለ ወንጌል ክብሉ ዝሓለፍዎ ዝተቐበልዎ ናይ ሰማዕትነት ጽዋዕ እዩ። እቲ ሳልሳይ ከኣ ምስቶም ንክርስቶስ ዘይኣምኑ ዝነበሩ ኣህዛብ ቅዱሳን ብዙሕ ገድሊ ኣሕሊፎም እዮም። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንቅዱሳን ሃዋርያት ኣብ ማቴዎስ ወንጌል ምዕራፍ 10 ካብ ፍቕዲ 27 ክሳብ ፍቕዲ 28 ዝተዛረቦም ቃል ኣሎ። ንሱ ኸኣ እንታይ ዝብል? ብጸልማት ዝነገርኩኹም ብብርሃን ተዛረቡ፣ ኣብ እዝንኹም እትሰምዑ ኸኣ ኣብ ልዕሊ ናሕሲ ኾንኩም ስበኽዎ። ነቲ ነፍስን ስጋን ኣብ ገሃነም ከእቱ ዝከኣሎ ደኣ ፍርህዎ እምበር፣ ነቶም ንስጋ ዝቐትሉ ንነፍሲ ግና ክቐትልዋ ዘይከኣሎም ኣይትፍርህዎም ይብል። ማቴዎስ ወንጌል ምዕራፍ 10 ካብ ፍቕዲ 27 ክሳብ ፍቕዲ 28። ነዚ ዝበሎም ቃል መሰረት ገይሮም እምበኣር ቅዱሳን ኣብ ማእከል ዘይኣመንቲ ኣህዛብ ይሰብኩ ነይሮም እዮም። ኣብ ማእከል እቶም ዘይኣመንቲ ደው ኢሎም ክሰብኩ ከለዉ ኸኣ ካብቶም ዘይኣመንቲ፣ ካብቶም ኣህዛብ ብዙሕ ሽግርን ብዙሕ መከራን ከም ዝረኸቦም እዚ እውን ኣብ ታሪኽ ቤተ ክርስቲያን ተመዝጊቡ ኣሎ። ኣብ ግብረ ሃዋርያት ምዕራፍ 12 ካብ ፍቕዲ 1 ክሳብ ፍቕዲ 4 እንተተመልኪትና ሓደ ኣብነት እዩ። ኣብ ግብረ ሃዋርያት ምዕራፍ 12 ካብ ፍቕዲ 1 ክሳብ 4 ዘሎ እንተርኢና፣ በቲ እዋን እቲ ንጉስ ሄሮድስ ንገሊኦም ናይ ቤተ ክርስቲያን ሰባት ከሳድዶም ጀመረ ይብል። ንያዕቆብ ሓው ዮሃንስ ከኣ ብሰይፊ ቀተሎ። እዚ ንኣይሁድ ባህ ከም ዘበሎም ምስ ረኣየ ድማ ኣስዒቡ ንጴጥሮስ ሓዞ። ሽዑ ቅነ በዓል ቅጫ ነበረ። ምስ ሓዞ ኸኣ ናብ ቤት ማእሰርቲ ኣእተዎ። ድሕሪ ፋሲጋ ናብ ህዝቢ ምእንቲ ከውጽኦ ደልዩ፣ በበርባዕተ ኮይኖም ክሕልውዎ ንኣርባዕተ ጉጅለ ወተሃደራት ኣሕሊፉ ሃቦ። ስለዚ ጴጥሮስ ኣብ ማእሰርቲ ይሕሎ ነበረ። እታ ቤተ ክርስቲያን ግና ምእንትኡ ተጊሃ ናብ ኣምላኽ ትጽሊ ነበረት ይብል። ትሕት ኢልና ካብ ፍቕዲ 6 እንተ ደኣ ኣንቢብናዮ፣ ሊቀ ሃዋርያት ቅዱስ ጴጥሮስ ኣብ ማእከል ክልተ ዓቀይቲ ደቂሱ ከሎ፣ ናብ ፍርዲ ናብ ኣደባባይ ክቐርብ ክቕተል ተባሂሉ ውሳነ ተወሲንዎ ብሄሮድስ፣ ንኣይሁድ መታን ባህ ከብል ኣቐዲሙ ንያዕቆብ ቀቲልዎ። እዚ ናይ ያዕቆብ ምቕታል ከኣ ንኣይሁድ ባህ ከም ዘበሎም ስለ ዝረኣየ፣ ብዛዕባ ናይ ያዕቆብ ሞት ስለ ዝተሓጎሱ፣ እቲ ብክርስቶስ ክርስትያን፣ ብወልድ ውሉድ፣ መንፈስ ቅዱስ ከኣ መንፈሳዊ ተባሂሉ፣ ስለ ክርስቶስ፣ ስለ ወንጌል መከራን ሽግርን ዝቕበል ዝነበረ ያዕቆብ፣ ብሰንኪ እምነቱ፣ ብሰንኪ ክርስቶስ ብምስባኹ፣ እቲ ርጉም ዝኾነ ሄሮድስ ምስ ቀተሎ፣ በዚ ነገር እዚ ኣይሁድ ባህ ከም ዝበሎም፣ በዚ ነገር እዚ ኣይሁድ ባህ ከም ዝበሎም፣ ነቲ ሄሮድስ ዝገበሮ ተግባር ከኣ ከም ዘመጎስዎ ምስ ረኣየ፣ ንቅዱስ ጴጥሮስ ክሓዞ ኢሉ ናብ እስር ቤት ድማ ኣእተዎ። ስለዚ ኣብ መወዳእታ ቅዱስ ጴጥሮስ ኣብ ማእከል ክልተ ዓቀይቲ ደቂሱ ከሎ፣ መልኣከ እግዚኣብሔር ኣምላኽ መጺኡ፣ ነቲ ተኣሲሩሉ ዝነበረ ሰንሰለት ፈቲሑ፣ ነቲ ተዓጽዩ ዝነበረ ማዕጾ ከፊቱ፣ ንግዳም ከም ዘውጽኦ፣ እታ ቤተ ክርስቲያን ከኣ ቅዱስ ጴጥሮስ ክሳዕ ዝመጽእ ተጊሃ ትጽሊ ከም ዝነበረት ይነግረና ማለት እዩ። እቲ ራብዓይ ናይ ቅዱሳን ገድሊ ምስ መን እዩ ተተባሂሉ፣ ምስ ጠንቆልቲ እዩ። ጠንቆልቲ፣ እግዚኣብሔር ኣምላኽ ዘይገልጸሎም፣ ግና ንሳቶም ሓሰውቲ ስለ ዝኾኑ፣ ካብቲ ሓሳዊ ዝኾነ ዋይ ኣቦኦም ካብ ዲያብሎስ ዝረኸብዎ ነገር ኩሉ ግዜ እንዳሓሰዉ ይነብሩ፣ ኣንጻር ሕጊ ወንጌል፣ ኣንጻር ክርስቶስ ይኸዱ። ስለዚ ቅዱሳን ከኣ ናይ ክርስቶስ ሓቀኛ ዝኾነ ትምህርቲ ምስባኽን ናብ ህዝቢ ምሕላፍን ስለ ዝኾነ፣ ብቐጻሊ ምስ ጠንቆልቲ ዘይውዳእ ቃልሲ፣ ዘየዕርፍ ቃልሲ፣ መከራን ሽግርን ገድልን የሕልፉ ነይሮም እዮም። ከምቲ እግዚኣብሔር ንሊቀ ነቢያት ሙሴ ወይ መውደቒ ዛዕጎል ወይ ብደመናን ተመንን ዝፈልጥ ወይ ኣስማተኛ ወይ ተራጋሚ መናፍስቲ ዝሓትት ወይ ጠንቋሊ ወይ ንሙታን ዝሓትት ኣባኻ ኣይረኸብ። እዚ ነገር እዚ ኩሉ ኣብ ቅድሚ እግዚኣብሔር ፍንፉን እዩ። ኦሪት ዘዳግም ምዕራፍ 18 ፍቕዲ 11። እዚ ቃል እዚ ኣቐዲሙ እግዚኣብሔር ኣምላኽ ንሊቀ ነቢያት ሙሴ ተዛሪብዎ ነይሩ። ኣብ ሓድሽ ኪዳን እውን እዚ ነገር እዚ ስለ ዘይፍቀድ፣ እዚ ተግባራት እዚ ምግባር ክልኩል ስለ ዝኾነ፣ ነቶም ከምኡ ዓይነት ተግባር ዝፍጽሙ ቅዱሳን ሃዋርያት ሓቀኛ ዝኾነ ወንጌል፣ ሓቀኛ ዝኾነ ቃል ኣምላኽ ክነግርዎም ኣብ ዝኽእሉሉ ሰዓትን ግዜን። ከምኡ ኸኣ ከምታ ግብረ ሃዋርያት ተጠቒሱ ዘሎ ረብሐኦም መታን ከይጎድሎም ኢሎም ንቅዱሳን ሃዋርያት፣ ብሓፈሻ ኸኣ ንቅዱሳን ብዙሕ መከራን ብዙሕ ሽግርን ብዙሕ ነገራትን ከም ዘስዓብሎም፣ ብዙሕ ገድሊ ምስ ጠንቆልቲ ቅዱሳን ከም ዘሕለፉ መጽሓፍ ቅዱስ ብዝርዝር ይነግረና እዩ። ስለዚ እምበኣር ቅዱሳን ሓደ ካብቲ ዘሕለፍዎ ገድሊ ምስ ጠንቆልቲ እዩ። በዚ መሰረት እውን ቅዱሳን ሃዋርያት ነቶም ብኸምዚ ዓይነት ተግባራት ዝተጸምዱ እቲ ቅኑዕ ናይ መንፈስ ቅዱስ ስራሕ እንታይ ምዃኑ ይምህርዎምን፣ ይግስጽዎምን ይምዕድዎምን ከለብምዎም ኢሎም ከኣ ብዙሕ ጻዕርን ብዙሕ ነገራትን ይፍጽሙ ነይሮም እዮም። እዚ ብምግባሮም ግን ብዙሕ ገድሊ ኣሕሊፎም እዮም። እዚ ኣብ ግብረ ሃዋርያት ምዕራፍ 16 ካብ ፍቕዲ 16 ክሳብ ፍቕዲ 21 ተመዝጊቡ ኣሎ። ስለዚ ቅዱሳን ሃዋርያት ነቲ ዘይቅኑዕ ኣካይዳ ከቕንዑ፣ እቲ ሓቀኛ ዝኾነ ናይ መንፈስ ቅዱስ ስራሕ እንታይ ምዃኑ ክምህሩ ናብ ጠንቆልቲ ኣብ ዝኸደሉ፣ ጠንቆልቲ ኣብ ዘጋጠምዎም፣ እቲ ጠንቆልቲ ዝኸድዎ ኣካይዳ ጌጋ ምዃኑ ክምህሩ ኣብ ዝወፅሉ ሰዓትን ግዜን፣ ምስ ጠንቆልቲ እውን ብዙሕ ገድሊ ከም ዘሕለፉ ኣብ ቅዱስ መጽሓፍ ተመዝጊቡ ኣሎ። ሓደ ካብኡ ኣብ ግብረ ሃዋርያት ምዕራፍ 16 ካብ ፍቕዲ 16 ክሳብ 21 እንተንቢብና ቃሉ ከምዚ ይብል። ናብቲ ጸሎት ዝግበረሉ ክንከይድ ከለና መንፈስ ጥንቆላ ዘለዋ ንጎይተታ ኸኣ በቲ ብምጥንቆላ ብዙሕ ተርብሖም ዝነበረት ግዝእቲ ተጓናፈትና። ንሳ ኸኣ ደድሕሪ ጳውሎስን ደድሕረናን እናሰዓበት፣ እዞም ሰባት እዚኦም ኣገልገልቲ ልዑል ኣምላኽ እዮም፣ መገዲ ምድሓን ከኣ ይምህሩኹም ኣለዉ እናበለት ዓው ኢላ ትዛረብ ነበረት። ነዚ ነገር እዚ እውን ብዙሕ መዓልቲ ደጋገመቶ። ጳውሎስ ድማ ድሕሪ ብዙሕ ምጽማም ግልጽ ኢሉ ነቲ ርኹስ መንፈስ ካብኣ ክትወጽእ ብስም ኢየሱስ ይእዘካ ኣለኹ በሎ። በቲ ግዜ እቲኣ እውን ወጸ። ኣብዚ እንታይ እዩ ዝብል? ጳውሎስን ሲላስን ከም ዝተኣስሩ ይብል እቲ ኣርእስቲ። ናብ ታሕቲ ውርድ ኢልና እንተሪእናዮ ኸዓ፣ ናብቲ ጸሎት ዝግበረሉ ክንከይድ ከለና ይብል፣ መንፈስ ጥንቆላ ዘለዋ፣ ንጎይታታ ኸዓ በቲ ምጥንቋላ ብዙሕ እተርብሖም ዝነበረት ግዝእቲ ተጓነፈትና። ናይ ጥንቆላ ግዝእቲ ማለት እዩ። ንሳ ኸዓ ደድሕሪ ጳውሎስን ደድሕረናን እናሰዓበት፣ እዞም ሰባት እዚኦም ኣገልገልቲ ልዑል ኣምላኽ እዮም፣ መገዲ ምድሓን ከኣ ይምህርኹም ኣለዉ እናበለት ዓው ኢላ ትዛረብ ነበረት። ነዚ ነገር እዚ እውን ብዙሕ መዓልቲ ደጋገመቶ። ጳውሎስ ድማ ድሕሪ ብዙሕ ምጽማም ግልጽ ኢሉ ነቲ ርኹስ መንፈስ፣ ካብኣ ክትወጽእ ብስም ኢየሱስ ይእዘካ ኣለኹ በሎ። በታ ግዜ እቲኣ እውን ወጸ። ጎይታታ ድማ ተስፋ ረብሖኦም ከም ዘቋረጸ ምስ ረኣዩ፣ እታ ጠንቋሊት፣ እንዳጠንቆለት እተናብሮም ረብሓ ተርብሖም ስለ ዝነበረት፣ እታ ጠንቋሊት ከኣ ቅዱስ ጳውሎስን ሲላስን ኣብ ዝመጹሉ ሰዓትን ግዜን ቅዱስ ጳውሎስ እግዚኣብሔር ብዝሃቦ ሓይሊ ብስም ኢየሱስ ውጻእ ኢሉ ምስ ገሰጾ፣ እቲ ርኹስ መንፈስ ካብኣ ወጸ ይብል። ስለዚ እቲ ርኹስ መንፈስ እንተ ደኣ ወጺኡ፣ እዛ ሰብ እዚኣ ጥዕይቲ ሰብ እያ ኮይና ዘላ። እቲ ተካይዶ ዝነበረ ጥንቆላ፣ እቲ ትፍጽሞ ዝነበረት ጥንቆላ በቲ ርኹስ መንፈስ ስለ ዝኾነ፣ እቲ ርኹስ መንፈስ ምስኣ ክሳዕ ዘየሎ ኸዓ ናይ ጥንቆላ ስራሕ የብላን። እዚ ማለት ምጥንቋል እንተ ደኣ ኣቋሪጻ፣ ርኹስ መንፈስ ካብኣ እንተ ደኣ ወጺኡ፣ ነጻ ሰብ እንተ ደኣ ኮይና፣ እቶም ተርብሖም ዝነበረት ጎይተታ፣ ጠንቂላ እተገልግሎም ዝነበረት፣ እትግዝኦም ዝነበረት፣ ብምጥንቋላ ዝረብሑ ዝነበሩ ጎይተታ፣ ረብሖም ከም ዝጎደለ፣ ከም ዘቋረጸ ክርእዩ ግዴታ እዩ። ነዚ ኸዓ እቲ ቅዱስ ጽሑፍ እንታይ ይብል? ጎይተታ ድማ ተስፋ ረብሖም ከም ዘቋረጸ ምስ ረኣዩ፣ ንጳውሎስን ሲላስን ሓዝዎም። እዞም ጎይተታ ተባሂሎም ዘለዉ ናይዛ ጠንቋሊ ዝነበረት ሰበይቲ ጎይተታ ወይ ድማ ጎይቶት፣ እቶም ብጥንቁልና ናታ ዝረብሑ ዝነበሩ ሰባት፣ ቅዱስ ጳውሎስ ነቲ ርኹስ መንፈስ ካብታ ጠንቋሊት ሰበይቲ ስለ ዘውፅኦ ጥራሕ ንቅዱስ ጳውሎስን ንሲላስን ሓዝዎም። ጎቲቶም ናብ ዕዳጋ ወሲዶም ናብቶም ሽማምንቲ ኣቕረብዎም። ኣብ ቅድሚ እቶም ሮማውያን ሰበ ስልጣን ደው ኢሎም ከዓ፣ ኣብ ቅድሚ እቶም ሮማውያን ሰበ ስልጣን ደው ኣቢሎም ከዓ ከምዚ ዝስዕብ እናበሉ ከሰስዎም። እዞም ሰባት እዚኦም ኣይሁድ እዮም፣ ንኸተማና ከዓ የናዕብዋ ኣለዉ። ንሕና ሮማውያን ክንቅበሎ ኾነ ክንገብሮ ዘይግባአና ባህሊ ይሰብኩ ኣለዉ። መቸም ሰብ ክፍኣተ ነገር ክገብር እንድሕር ደልዩ ዘይብሎ ነገር የብሉን። እዞም ሰባት እዚኣቶም ንሓንቲ ጠንቋሊት ዝነበረት፣ እዛ ጠንቋሊት እዚኣ ከዓ ንዓና ተብልዓና፣ ተስትየና፣ ተናብረና ዝነበረት፣ በዓልቲ ረብሓና ዝነበረት ሰበይቲ ነቲ ርኹስ መንፈስ ገሲጾም ኣውፂኦምላ ምጥንቋል ኣቋሪጻ ካብ ምባል ሓሊፉ፣ እዞም ሰባት እዚኣቶም፣ ንቅዱስ ጳውሎስን ንሲላስን ከም ዝበልዎ ኣይሁዳውያን ስለ ዝኾኑ፣ ናብቶም ሮማውያን ገዛእቲ ከይዶም ምስቶም ሮማውያን መታን ከበኣሶም። ምኽንያቱ እዚኦም ኣይሁዳውያን እዮም፣ ንስኻትኩም ሮማውያን ኢኹም። ንሕና ሮማውያን ዝገብርዎ ዘሎ ተግባር ኣይንፈቱን። ንሕና ሮማውያን ዘይንቕበሎ ተግባር ይፍጽሙ ኣለዉ እንተ ደኣ ኢሎሞም፣ ብናይ ሰባት ኣተሓሳስባ ክንሓስብ ከለና፣ እቶም ከሲሶም ዝወሰድዎም፣ እንዳጎተቱ ካብ ዕዳጋ ዝወሰድዎም ሰባት ሮማውያን እዮም። እቲኦም ፍርዲ ዝፈርዱ ከዓ ሮማውያን እዮም። እቶም ተኸሲሶም ከይዶም ዘለዉ ከዓ እስራኤላውያን እዮም፣ ወይ ድማ ኣይሁዳውያን እዮም። ስለዚ ብናይ ዓለም ፖለቲካ እንተሪእናዮ፣ ወይ ድማ ብናይ ስጋ፣ ብናይ ምድሪ ነገር እንተሪእናዮ፣ ቅዱስ ጳውሎስን ቅዱስ ሲላስን ኣይሁዳውያን ብምዃኖም፣ ሮማውያን ዘይቅበልዎ ስራሕ ብምስርሖም፣ ብቐጥታ ፍርዲ ክፍረዱ፣ ኣብ ልዕሊኦም ብይን ክብየን ኢና ንጽበ። እዚ ስለ ዝኾነ ከዓ፣ ነቲ ጽሑፍ ቅጽል ኣቢልና እንተንቢብናዮ እንታይ እዩ ዝብል? ንሕና ሮማውያን ክንቅበሎ ኾነ ክንገብሮ ዘይግብኣና ባህሊ ይሰብኩ ኣለዉ። እቲ ህዝቢ ከዓ ኣብ ልዕሊኦም ተንሲኡ ተጻብኦም። እቶም ሮማውያን ሰበ ስልጣን ድማ ክዳውንቶም ገፊፎም ብበትሪ ክዘብጥዎም ኣዘዙ። እንታይ ስለ ዝገበሩ? በቃ እቶም ክፉኣት ሰባት፣ እቶም ጎይቶት ናይታ ጠንቋሊ ሰበይቲ፣ ነቲ ርኹስ መንፈስ ስለ ዘውፅኦ ቅዱስ ጳውሎስ፣ እቲ ርኹስ መንፈስ ምውፃእ ከዓ ናይቶም ጎይቶት ናታ፣ ናይታ ጠንቋሊ ሰበይቲ ረብሓ ምጉዳል ስለ ዝኾነ፣ ምቁራፅ ኣታዊ ምስኣን ስለ ዝኾነ፣ እታ ሓንቲ ክገብርዋ ዝኽእሉ፣ እዚኦም ኣይሁዳውያን እዮም፣ ንሕና ሮማውያን ኢና። ስለዚ፣ ሮማውያን ክንገብሮ ኾነ ክንፍጽሞ ዘይግብኣና፣ ዘይንደልዮ ነገራት ይገብሩ ኣለዉ፣ ንህዝብኻ የነዓዕቡ ኣለዉ ኢሎም ምኽሳስ እያ። ነዛ ክሲ እዚኣ ኸዓ ኣብ ቅድሚ እቶም ገዛእቲ ሮማውያን ከይዶም ተፈጺማትሎም። እዚኣ ብምባሎም ከኣ እቶም ህዝቢ ኣንጻር ቅዱስ ጳውሎስን ኣንጻር ቅዱስ ሲላስን ተላዒሎም ተጻቢኦሞም ማለት እዩ። እቲኦም ሰበ ስልጣን ሮማውያን ከኣ ነቶም ከሰስቲ ሰሚዖም ነቲ ናይ ሓሶት ቃል ተቐቢሎም እንታይ ገበርዎም እዩ ዝብል፣ ክዳውንቶም ገፊፎም ብበትሪ ክዘብጥዎም ኣዘዙ። እንታይ ስለ ዝኾኑ ተተባሂሉ? ክርስትያን ስለ ዝኾኑ ጥራሕ እዩ። ቅዱሳን ስለ ዝኾኑ ጥራሕ እዩ። ምኽንያቱ ቅዱሳን ስለ ስም ክርስቶስ ምስ ጠንቆልቲ መከራን ሽግርን ገድልን ክሳዕ ሞት እውን እንተኾነ ክበጽሑ ከም ዘለዎም ህያው ምስክር እዩ። ጳውሎስን ሲላስን እውን ክሳብ እስር ቤት ዝበጽሕሉ ምኽንያት ክርስትያን ኮይኖም ምስ ጠንቆልቲ ገድሊ ክሓልፉ ከም ዘለዎም፣ ንጠንቆልቲ ጌጋ ዝኾነ መንገዶም ከቃልዕዎም ስለ ዘለዎም፣ ካብቶም ጠንቆልቲ ተተኻኢሎም እውን ነቲ ርኹስ መንፈስ ከውጽኡ ከም ዝግባእ እዚ ምግባር እዩ ማለት እዩ። ብዙሕ ምስ ገረፍዎም ከኣ ናብ ቤት ማእሰርቲ ኣእተዎም። ገሪፎም ጥራሕ ሱቕ ኣይበልዎም። ብዙሕ ምስ ገረፍዎም ከኣ ናብ ቤት ማእሰርቲ ኣእተዎም። ነቲ ሓላው ቤት ማእሰርቲ ድማ ኣጽኒዑ ክሕልዎም ኣዘዝዎ። ንሱ ነዚ ትእዛዝ እዚ ምስ ተቐበለ ከኣ ናብቲ ዝወሸጠ ቤት ማእሰርቲ ኣእተውዎም። ኣእጋሮም ድማ ብመቑሕ ጉንዲ ኣጽኒዖም ኣሰርዎም። እዚ ኩሉ መከራ ንምንታይ እዩ? እዚ ኩሉ ገድሊ ስለምንታይ እንተተባሂሉ፣ ምስ ጠንቆልቲ ብዝገበርዎ ገድሊ እዩ። ነታ ጠንቋሊት ሰበይቲ ርኹስ መንፈስ ስለ ዘውጽላ እዩ። እቲ ቁኑዕ ነገር ስለ ዝገበሩ ጥራይ እዩ። ካልእ ዝገበርዎ ጌጋ ኣይነበረን። ኣንጻር ሮማዊ ሕጊ ኣይከዱን። ኣንጻር ሮማውያን ኣይተቓለሱን። ሮማውያን ዘየፍቅድዎ ትእዛዝን ስርዓትን ሕግን ኣይተኸተሉን። ስለዚ መንግስቲ ሮማ ወይ ድማ ሮማዊ መንግስቲ ዝገዝኦ ዝነበረ ግዝኣት ኣንጻር እቲ ናይቲ መንግስቲ ኣካይዳ ኣይከዱን። ግና ክርስቶስ ዝኣዘዞም፣ ክርስቶስ ዝሃቦም ሓይሊ ተጠቒሞም ነቲ ርኹስ መንፈስ ካብታ ጠንቋሊት ሰበይቲ ከም ዝወጽእ ገይሮም። በዚ ምኽንያት ከኣ መጀመርታ ክዳውንቶም ገፊፎም ከም ዝገርፍዎም፣ ንኽገርፍዎም ኣዚዞሞም። ገሪፎሞም፣ ቀጥቂጦሞም፣ ኣብ መወዳእታ ከኣ ናብ እስር ቤት ኣእትዮሞም። ናብ እስር ቤት ጥራሕ ዘይኮነስ ናብቲ ዝወሸጠ፣ ናብ ድሕሪት ማለት እዩ፣ ክወጽሉ ብዘይክእሉ፣ ኣብ ቀዳማይ ክፍሊ ዘይኮነስ ናብቲ ዝረሓቐ እስር ቤት፣ ናብቲ ዝወሸጠ እስር ቤት ኣሕሊፎም ኣሰርዎም ኢሉ። ኣእጋሮም ድማ ብመቑሕ ጉንዲ ኣጽኒዖም ኣሰርዎም። ስለ ዘይፈልጥዎም እዩ። ንሳቶም ብሓይሊ ሰብ ዘይኮነስ ብሓይሊ ክርስቶስ፣ በቲ ዝምክሕሉ ክርስቶስ ይንቀሳቐሱ ከም ዝነበሩ፣ ሓይሎም፣ መገሶም፣ ብርታዐኦም፣ ጉልበቶም ንሱ ምዃኑ ስለ ዘይፈለጡ፣ ያኢ ቅዱስ ጳውሎስን ቅዱስ ሲላስን ካብ እስር ቤት ከይወጹ ተባሂሉ ብጉንዲ ገይሮም፣ ብጽኑዕ ጉንዲ ኣጽኒዖም ኣሰርዎም፣ ወይ ድማ መቒሖም ብጉንዲ ግበርዎ ኢሉ። ዘደንቕ ነገር ግን ኣሎ። ብዙሓት ዘይንፍጽሞ፣ ብፍላይ ኣብዚ ዘመን እዚ ክንፍጽሞ ኢልካ ዘይሕሰብ፣ ኣብቲ ህይወት እቲ እውን ዘየለናሉ ሓደ ድንቂ ዝኾነ ስራሕ ገይሮም እዮም ቅዱሳን ሃዋርያት ኣብዚ ዕለት እዚ። ካብ ፍቕዲ 25 እንታይ እዩ ዝብል? ፍርቂ ለይቲ ምስ ኮነ ድማ ጳውሎስን ሲላስን እናጸለዩ ንኣምላኽ ብመዝሙር የመስግኑ ነበሩ። መን እዩ ሎሚ ተኣሲሩ ኣብ እስር ቤት ተቐጥቂጡ፣ ተገሪፉ፣ ተሃሪሙ፣ ተዋሪዱ፣ ዕራቑ ኮይኑ፣ ተጎቲቱ ናብ እስር ቤት ኣትዩ ከብቅዕ፣ ኣብ ዝወሸጠ ጸልማት ተኣሲሩ፣ ኣእጋሩ ብዓቢ ጉንዲ መቑሕ ተነቢርሉ፣ ከምዞም ቅዱሳን ሃዋርያት እዚኣቶም ለይቲ፣ ፍርቂ ለይቲ ምስ ኮነት፣ ተንሲኡ ብንቕሓት፣ ብሓጎስ፣ ብተስፋ፣ ብጽንዓት ናብ ኣምላኽ ዝጽሊ፣ ዘመስግን፣ ዝዝምር ተተባሂሉ፣ ምናልባት ውሑዳት ህልው ይኾኑ። ዝበዛሕና ግን ነዚ ነገር እዚ ኣይንገብሮን ኢና። ፍርቂ ለይቲ ምስ ኮነ ድማ ጳውሎስን ሲላስን እናጸለዩ ንኣምላኽ ብመዝሙር የመስግኑ ነበሩ። እቶም ካልኦት እሱራት ከኣ ይሰምዕዎም ነበሩ። ብሃንደበት ድማ መሰረት እታ ቤት ማእሰርቲ ክሳዕ ዝናወጽ ብርቱዕ ምንድቕዳቕ ምድሪ ኮነ። ብኡብኡ ኸኣ ኩሉ እቲ ማዕጾ ተኸፍተ። ዘደንቕ ናይ ኣምላኽ ስራሕ እዩ። ናይ ኩላቶም መቓውሕን ተፈትሐ። እቲ ሓላዊ ቤት ማእሰርቲ ምስ ተበራበረ ኸኣ፣ መዓጹ እታ ቤት ማእሰርቲ ተኸፊቱ ረኣየ። እቶም እሱራት ዝመለቑ መሲልዎ ድማ፣ ሰይፊ መሊሑ ባዕሉ ንባዕሉ ክቐትል ደለየ። ምኽንያቱ ሰብ እዚ ግዙእ እዩ፣ ኣብ ትሕቲ ስልጣን ዘለዎም ኣካላት ዝነብር ስለ ዝኾነ፣ ተጨኒቑ ዝገበሮ ነገር እዩ። ጳውሎስ ግና ዓው ኢሉ፣ "ርእስኻ ኣይትጉዳእ፣ ኩላትና ኣብዚ ኣለና" በሎ። ንሱ ድማ፣ "መብራህቲ ኣምጹለይ" ኢሉ እናጎየ ኣተወ። ራዕራዕ እናበለ እውን ኣብ ቅድሚ ጳውሎስን ሲላስን ተደፍአ። ናብ ግዳም ኣውጺኡ ድማ፣ "ጎይተተይ፣ ምእንቲ ክድሕንሲ እንታይ ክገብር ይግብኣኒ?" በሎ። ንሳቶም ከኣ ብጎይታና ኢየሱስ እመን፣ ንስኻን ስድራኻን ድማ ክትድሕኑ ኢኹም በልዎ። ንዕኡን ንኹሎም እቶም ምስኡ ኣብ ቤቱ ዝነበሩን ከኣ ቃል እግዚኣብሔር ነገርዎም። ሽዑ በታ ለይቲ እቲኣ ወሲዱ ኣቑሳሎም ሓጸቦም። እቲ ዝኣሰሮም፣ እቲ ዝሓለዎም፣ ጉንዲ መቑሕ ገይሩ ኣብ ዝወሸጠ ቤት ማእሰርቲ ዘእተዎም ሰብ እዩ። ምስ ኩሎም ስድራ ቤቱ ኸኣ ተጠምቀ። ናብ ገዝኡ ኣደይቡ ድማ መኣዲ ቀረበሎም። ብኣምላኽ ስለ ዝኣመነ እውን ምስ ኩሎም ስድራ ቤቱ ተሓጎሰ። ምድሪ ምስ ወግሐ እቶም ሮማውያን ሰበ ስልጣን ነቶም ሰባት ፈቲሕካ ስደዶም እናበሉ ገላው ለኣኹ። ነቲ ሓላው ቤት ማእሰርቲ ማለት እዩ። እቲ ሓላው ቤት ማእሰርቲ ድማ፣ እቶም ሰበ ስልጣን ፍትሕዎም ኢሎም ልኢኾም ኣለዉ እሞ፣ ሕጂ እምበኣር ወጺእኩም ብሰላም ኪዱ ኢሉ ንጳውሎስ ነገሮ። ጳውሎስ ግና፣ ንሕና ሮማውያን ከለና ብዘይ ፍርዲ ብጉህዶ ገሪፎም ኣብ ቤት ማእሰርቲ ኣእትዮምናስ፣ ሕጂ ብሕቡእ ዶ ክሰዱና? ባዕላቶም ደኣ መጺኦም የውጽኡና እምበር፣ እዚስ ከቶ ኣይከውንን እዩ በሎም። እቶም ገላው ኸኣ ነቶም ሰበ ስልጣን ነዚ ነገር እዚ ነገርዎም። ንሳቶም ድማ ሮማውያን ምዃኖም ምስ ሰምዑ ፈርሁ። መጺኦም ከኣ ይቕረ በሉልና ኢሎም ኣውጽእዎም። ካብታ ከተማ ከልግሱ እውን ለመንዎም። ሽዑ ካብ ቤት ማእሰርቲ መጺኦም ናብ ቤት ሊድያ ኣተዉ። ነቶም ኣሕዋት ምስ ረኸብዎም ከኣ መዓድዎም፣ ካብኡ እውን ሓለፉ። እግዚኣብሔር ኣምላኽና ስለ ቃላቱ ዝኸበረን ዝተመስገነን ይኹን። ግብረ ሃዋርያት ምዕራፍ 16 ካብ ፍቕዲ 16 ክሳብ መፈጸምታ። ኣብዚ ዝነግረና ቅዱስ ጳውሎስን ቅዱስ ሲላስን ኣብ ዝነበሩሉ ግዜ እታ ጠንቋሊት ደድሕሮም እናኸደት፣ እዞም ሰባት እዚኣቶም ቅኑዕ እዮም ዝነግርኹም ዘለዉ፣ መገዲ ምድሓን እዮም ዝበስርኹም ዘለዉ፣ ቅኑዕ ትምህርቲ እዮም ዝምህሩ ዘለዉ እናበለት ትዛረብ ነበረት። ኣብ መወዳእታ ግና ቅዱስ ጳውሎስ እግዚኣብሔር ብዝሃቦ ሓይሊ፣ እግዚኣብሔር ብዝሃቦ ጸጋ፣ ርኹስ መንፈስ ኣብ ውሽጣ ኮይኑ ይዛረብ ከም ዘሎ ስለ ዝፈለጠ፣ ስለ ዝተገልጸሉ፣ ነቲ ርኹስ መንፈስ ብስም ኢየሱስ ክርስቶስ ኣውጽኦ። ብድሕሪ እዚ እቶም ሰብ ረብሓ ረብሖም ስለ ዝጎደሎም፣ በታ ጠንቋሊት ዝመጾም ዝነበረ ኣታዊ ጠጠው ስለ ዝበለ፣ ንቅዱስ ጳውሎስን ንቅዱስ ሲላስን ሒዞም ናብቶም ሮማውያን ወሰድዎም። እቶም ሮማውያን ከኣ፣ ንሕና ሮማውያን ዘይንገብሮን ዘይፍቀድን ካብ ሮማውያን ወጻኢ ባህሊ እዞም ሰባት እዚኣቶም ይሰርሑ ኣለዉ። እዞም ሰባት እዚኣቶም ኣይሁዳውያን እዮም ኢሎም ከሰስዎም። ስለዚ ኣይሁዳውያን ብምዃኖም እቶም ከሰስትን እቶም ፈረድትን ከኣ ሮማውያን ስለ ዝኾኑ ብቐጥታ ነቲ ናይቶም ሮማውያን ከሰስቲ ቃል ሰሚዖም ቅዱስ ጳውሎስን ቅዱስ ሲላስን ዕራቖም ገይሮም ክገርፍዎም ኣብ መወዳእታ ከኣ ናብ እስር ቤት ኣእተውዎም ይብል። ስለዚ ኣብ መወዳእታ ግን ቅዱሳን ምስ ጠንቆልቲ ክሳዕ ሞት እውን እንተኾነ፣ ክሳብ እስር ቤት ምብጻሕ እውን እንተኾነ፣ ክሳብ ኩሉ ዓይነት መከራ ምቕባል ድልዋት ስለ ዝኾኑ፣ ቀጥቂጦም፣ ገሪፎም፣ መቑሕ ኣጽኒዖም፣ ዓቢ ዝኾነ ጉንዲ መቑሕ ኣብ እግሮም ኣሲሮም ከለዉ፣ ቅዱሳን ሃዋርያት ጳውሎስን ሲላስን እንታይ ገበሩ እዩ ዝብል? ለይቲ፣ ፍርቂ ለይቲ ምስ ኮነ፣ ናብ ጸሎት ነቒሖም ንእግዚኣብሔር ኣምላኽ ብጸሎት ይሓትዎ ነበሩ፣ ይጽልዩ ነበሩ። ብመዝሙርን ብምስጋናን ከኣ ንኣምላኽ የመስግኑ ነበሩ። እዚ ምስ ሰርሑ እምበኣር፣ እዚ ምስ ገበሩ፣ ጸሎት ምስ ኣቕረቡ፣ መዝሙር ናብ ኣምላኽ ምስ ኣቕረቡ፣ ንእግዚኣብሔር ኣምላኽ ብምስጋና ብመዝሙር ምስ ቀረቡ፣ እቲ ቤት ማእሰርቲ ብምሉኡ ዓቢ ምንቅጥቃጥ ኮነ፣ ዓቢ ምንድቕዳቕ ኮነ ኢሉ። ስለዚ ብምሉእ እቲ ማዕጾ ኸኣ ተኸፍተ። ስለዚ ቅዱሳን ሃዋርያት ምስ ጠንቆልቲ ክሳዕ ሞት፣ ክሳብ እስር ቤት ብዝነበሮም ጽንዓት ንባዕሎም ጸኒዖም፣ ነቲ ሓላዊ ቤት ማእሰርቲ ከይተረፈ ምስ ስድራ ቤቱ ናብ ክርስትና፣ ናብ ቅንዕቲ ሃይማኖት፣ ናብ ወንጌል ከም ዘምጽዎ ኣብዚ ታሪኽ እዚ ተመዝጊቡ ኣሎ። ንዓና ነቶም ንሰምዕ፣ ነቶም ድሒሮም ንዝመጹ ወለዶ፣ ነቶም ድሕሪ ሃዋርያት ንዘለና፣ ክሳብ ምጽኣት ዓለም ንዝመጽእ ኩሉ ኸኣ ህያው ምስክር እዩ። ሓደ ብክርስቶስ ክርስትያን፣ ብወልድ ውሉድ፣ ብመንፈስ ቅዱስ መንፈሳዊ ዝተባህለ ሰብ፣ ንክርስቶስ ዝኣምን፣ ብክርስቶስ ዝኣምን ዘበለ ኩሉ፣ ምስ ጠንቆልቲ እውን ገድሊ ከም ዘድሊ፣ ነቲ ቅኑዕ ወንጌል ምምሃር ከም ዘድሊ፣ ናቶም ኣካይዳ ጌጋ ምዃኖም ምንጋር ከም ዘድሊ፣ ብኣስማት ኮኾብ እንዳቆጸሩ፣ ተመን እንዳቆጸሩ፣ ተመን እንዳሓዙ፣ ብዝተፈላለየ ነገር እግዚኣብሔር ኣምላኽ ዘይኣዘዞ ተግባር ንዝገብሩ ኩሎም ይዕበዩ ይንኣሱ፣ ሃብታማት ይኹኑ ድኻታት ብዘየገድስ፣ ስልጣን ይሃልዎም ይሃልዎም፣ እዚ ተግባሮም እዚ ቅኑዕ ዘይምዃኑ፣ ጌጋ ምዃኑ፣ ኣንጻር ወንጌል ምዃኑ ምንጋር ናይ ኩሉ ክርስትያን ሓላፍነት እዩ። ናይዚ ኣብነት ዝኾኑና ኸዓ እዚኦም ዝረኣናዮም ቅዱስ ጳውሎስን ቅዱስ ሲላስን እዮም። ክርስቶስ ኢሎም ብምስባኾም፣ እታ ጠንቋሊት ብምግሳጾም፣ እግዚኣብሔር ብዝሃቦም ሓይሊ ነቲ ርኹስ መንፈስ ብምውጽኦም፣ ኣብ ቅድሚ ሮማውያን እሙናት ኮይኖም ብምርካቦም፣ ኣብ ማእከል ቤት ማእሰርቲ፣ ኣብቲ ጸልማት፣ ኣብቲ ዝረሓቐ ቤት ማእሰርቲ ከኣ ንእግዚኣብሔር ኣምላኽ እንዳጸለዩ፣ እንዳመስገኑ፣ እንዳዘመሩ፣ እግዚኣብሔር ኣምላኽ ከም ዝደልዮ፣ ከምቲ ንሱ ባህ ዘብሎ ነገር እንዳፈጸሙ፣ ብሓጎስ፣ ብደስታ ኣብቲ እስር ቤት ተረኺቦም፣ ኣብ መወዳእታ ከኣ እግዚኣብሔር ኣምላኽ ብናቱ ሓይሊ፣ ብናቱ ጥበብ፣ ማዕጾ ቤት ማእሰርቲ ከፊቱ፣ ነቶም ኣሰርቶም ይቕረታ ኣሕቲቱ፣ ነቲ ናይ እስር ቤት ሓለቓ ዝነበረ ንዕኡ ንስድራ ቤቱን ኣእሚኖም፣ ምሂሮም፣ ኣጸናኒዖም፣ ብሰላምን ብሓጎስን ባህ ኢልዎም ከም ዝወጹ ኣብዚ ታሪኽ እዚ ብግልጺ ተቐሚጡ ኣሎ። እዚ ንዓና እውን ነቶም ኣብ ኣሰር ሃዋርያት፣ ናይ ሃዋርያት ተኸተልቲ፣ እምነት ሃዋርያት ሰዓብቲ ንብል ኩላትና እውን ዓቢ ምስክር እዩ። ግና ኣብዚ ዘመን እዚ ብሓቂ ጥንቁልና ንዝፍጽም ሰብ፣ ናብ ጥንቁልና ንዝኸይድ ሰብ፣ ንጥንቁልና ንዝምጉት ሰብ ኣስማት እንዳጸውዐ፣ ዛዕጎል እንዳሓዘ፣ ከምታ ጠንቋሊት ቅኑዕ እዮም ዝምህሩኹም ዘለዉ እናበለት ሓቂ ዝተዛረበት፣ ግናኸ እቲ ናይ ሓሶት ኣቦ ዝኾነ ርኹስ መንፈስ ኣብ ውሽጣ ዝነበረ መስቀል ሒዞም ናይ ክርስቶስ ስም እናጸውዑ፣ ናይ ቅዱሳን ስም እናጸውዑ፣ ናይ ቤተ ክርስቲያን ንብረት ተሰኪሞም ብዙሕ ጥንቁልና ዝገብሩ ሰባት ኣብ ዘጋጠሙና ሰዓትን ግዜን ኣብ ዘለውሉ ዘመን ክንደይ ንኸውን ሰባት ኢና እቲ ሓቂ ዝኾነ ቃል እግዚኣብሔር ኣምላኽ ከም ጳውሎስን ከም ሲላስን ፊት ንፊት ንዛረብ? እዚ ነፍሲ ወከፍ ሕሊናና ክንምርምረሉ ዝግብኣና ነገር እዩ። ብሓፈሻ ግን ቅዱሳን ካብቲ ብዙሕ ዘሕለፍዎ ገድሊ ምስ ጠንቆልቲ ዘሕለፍዎ ገድሊ ሓደ ምዃኑ በዚ ናይ ቅዱስ ጳውሎስን ናይ ቅዱስ ሲላስን ታሪኽ መሰረት ጌርና ወይ ድማ ገድሊ መሰረት ጌርና ክንመሃር ንኽእል። እግዚኣብሔር ኣምላኽና ስለ ቃላቱ ዝኸበረን ዝተመስገነን ይኹን። ናይ ቅዱሳን ሃዋርያት በረኸትን ረድኤትን ኣይፈለየና። እቲ ሓምሻይ እምበኣር ምስ ዲያብሎስን ምስ ሰራዊቱን ዘሕለፍዎ ገድሊ እዩ። ቅዱሳን ሓደ ካብቲ ዘሕለፍዎ ገድሊ ምስ ዲያብሎስን ምስ ሰራዊቱን እዩ። ዲያብሎስ ኣብ ዝተፈላለየ ሰባት ሓዲሩ ንቅዱሳን ይፍትኖም ከም ዝነበረ ታሪኽ ቤተ ክርስቲያን ይነግረና እዩ። ብመጀመርታ እውን ነቲ ቀዳማይ ሰብ ዝኾነ ኣዳም ዲያብሎስ ክፍትኖ ከሎ ኣብ ስጋ ተመን ተሰዊሩ መጺኡ ፈቲንዎ። ፈቲኑ ኸዓ ኣውዲቕዎ ማለት እዩ። ስለዚ ድሕሪ ኣዳም ዘሎ ግዜ እውን ንቅዱሳን ሃዋርያት ኣብ ሓድሽ ኪዳን እንተ መጺና ድሕሮም ዘሎ ቅዱሳን እውን ዝተፈላለየ ኣጋጣሚ ኣብ ዝተፈላለየ ሰባት ሓዲሩ ይፍትኖም ከም ዝነበረ ይፍለጥ። ሊቀ ሃዋርያት ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 5 ካብ ፍቕዲ 8 ጀሚርና እንተንቢብና እንታይ ይብል? ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ይዘውር ኣሎ እሞ ተጠንቀቑ፣ ንቕሑ። ኣብ እምነት ጸኒዕኩም ተቓወምዎ። ምኽንያቱ ነቶም ኣብ ምሉእ ዓለም ዘለዉ ኣሕዋትኩም እውን እዚ መከራ እዚ ይበጽሖም ከም ዘሎ ትፈልጡ ኢኹም። እቲ ብክርስቶስ ኢየሱስ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ፣ ቁሩብ ግዜ ሓሳረ መከራ ምስ ጸገብኩም፣ ንሱ ፍጹማት ክገብረኩም፣ ከጽንዓኩም፣ ከበርትዓኩምን ክስርተኩምን እዩ። ንዘለኣለም ዓለም ንዕኡ ክብርን ስልጣንን ይኹን። ኣሜን። ቀዳማይ መልእኽቲ ጴጥሮስ ምዕራፍ 5 ካብ ፍቕዲ 8 ክሳብ ፍቕዲ 11። ስለዚ ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ይዘውር ኣሎ እሞ ተጠንቀቑ፣ ንቕሑ። ኣብ እምነት ጸኒዕኩም ከኣ ተቓወምዎ። ከመይ እቲኦም ኣብ መላእ ዓለም ዘለዉ ኣሕዋትኩም መከራ ይበጽሖም ከም ዘሎ ንስኻትኩም እውን እንታይ ትገብሩ ኢኹም? ትፈልጡ ኢኹም ይብል። ስለዚ ዲያብሎስ እቲ መጻርርትና ኣብ ብዙሓት ሰባት ሓዲሩ ብዝተፈላለየ ኣጋጣሚ ንቅዱሳን እውን ከም ዝተጋደሎም፣ ቅዱሳን ከኣ ምስ ዲያብሎስን ምስ ሰራዊቱን ከም ዝተጋደሉ ንምጥቃስ እዩ። እቲ ገድልን መንፈሳዊ ቅልስን ከኣ ምስ ዲያብሎስን ምስ ሰራዊቱን ምዃኑ ብርሃን ዓለም ቅዱስ ጳውሎስ ኣብ ኤፌሶን ኣብ ዝለኣኾ መልእኽቱ ምዕራፍ 6 ካብ ፍቕዲ 10 ክሳብ 20 እንተ ደኣ ኣንቢብና ከምዚ ክብል ጽሒፍልና ኣሎ። ብዝተረፈስ ኣሕዋተየ፣ ብጎይታን ብጽንዓት ሓይሉን በርትዑ። ንፍሕሶ ሰይጣን ተቋዊምኩም ምእንቲ ክትክእሉ ኣጽዋር ኣምላኽ ብምልኡ ልበሱ። ከመይ ቅልስና ምስ ሕልቅነትን ስልጣናትን ምስቶም ንዘመን ጸልማት ዘመሓድሩ ገዛእቲ ዓለምን ምስቶም ክፉኣት መናፍስትን ኣብ ሰማያት ዘለዉ እዩ እምበር ምስ ሰብ ኣይኮነን። እምበኣር በታ ክፍእቲ መዓልቲ ተቋዊምኩም ምእንቲ ክትክእሉ ኩሉ ስዒርኩም ከኣ ደው ክትብሉስ ምሉእ ኣጽዋር ኣምላኽ ልበሱ። ደጊም ሕቖኹም ብሓቂ ተዓጢቕኩም ደርዒ ጽድቂ እውን ተኸዲንኩም ቁሙ። ነቲ ሰላም ዝህብ ወንጌል ኣብ ኣእጋርኩም ከም ኣሳእን ብምእታው ተዳሊኹም ደው በሉ። ኣብ ርእሲ እዚ ኩሉ ኸኣ ነቲ ናይቲ ክፉእ ሃልሃል ዝብል ፍላጻታት ኩሉ ክተጥፍኡሉ እትኽእሉ ዋልታ እምነት ኣልዕሉ። ናይ ምድሓን ቆብዕ ሓጺን ኣእትዉ፣ ናይ መንፈስ ቅዱስ ሰይፊ እውን ማለት ቃል ኣምላኽ ሓዙ። ብኹሉ ጸሎትን ልማኖን ኩሉ ሳዕ ብመንፈስ ጸልዩ። ስለዚ ኸኣ ተስፋ ከይቆረጽኩም ስለ ኩሎም ኣመንቲ ኣብ ጸሎት ተጸመዱ። ምእንታይ እውን ክዛረብ ከለኹ ነቲ ምስጢር ወንጌል ብትብዓት ክምስክር ቃል ክወሃበኒ ጸልዩ። ብመቑሕ ዝተኣሰርኩ ምእንቲ ወንጌል ናይ ክርስቶስ ኣምባሳደር እየ እሞ፣ ከምቲ ዝግብኣኒ ብትብዓት ተዛሪበ ምእንቲ ክኽእል ጸልዩለይ። እግዚኣብሔር ኣምላኽና ስለ ቃላቱ ዝኸበረን ዝተመስገነን ይኹን። መልእኽቲ ቅዱስ ጳውሎስ ናብ ሰብ ኤፌሶን ምዕራፍ 6 ካብ ፍቕዲ 10 ክሳብ ፍቕዲ 20። እዚ እንታይ እዩ ዝነግረና? ብርሃን ዓለም ቅዱስ ጳውሎስ መንፈሳዊ ቅልስ፣ መንፈሳዊ ገድሊ፣ ከዓ ብሓፈሻ ናይ ቅዱሳን ገድሊ ምስ ርኹሳት መናፍስቲ፣ ምስ ዲያብሎስ፣ ምስቶም ረቀቕቲ መናፍስቲ፣ ናይ ጸልማት ኣመሓደርቲ፣ ናይ ክፍኣት ገዛእቲ ምዃኑ ግልጽ ገይሩ ኣቐሚጥልና ኣሎ። በዚ ልዕል ኢልና ዝረኣናዮ እምበኣር፣ እዛ ሓንሳብን ንሓዋርን ንቅዱሳን ሃዋርያት ዝተዋህበት ወይ ድማ ንቅዱሳን ዝተዋህበት እምነት፣ እቲ ንሳቶም ዝሓለፍዎ መንፈሳዊ ተጋድሎ ክንሓልፍ፣ እቲ ንዓኣቶም ኣብ ህይወቶም ዘጋጠሞም ተጋድሎ እውን ክገጥመና ምዃኑ ኣሚንና፣ ብጽንዓት ክንስዕሮ፣ ብጽንዓት ክንሰግሮ፣ ከምኣቶም ኮይንና ክንሓልፍ ከም ዝግብኣና ብርሃን ዓለም ቅዱስ ጳውሎስ ኣብ ፊልጵስዩስ ምዕራፍ 1 ፍቕዲ 29 ከምዚ ክብል ጽሒፍልና ኣሎ። እቲ ተዋሂብኩም ዘሎ ጸጋ ኸኣ ብኡ ክትኣምኑ ጥራይ ዘይኮነስ፣ ምእንትኡ እውን መከራ ክትቅበሉ እዩ። ፊልጵስዩስ ምዕራፍ 1 ፍቕዲ 29። ስለዚ ሓደ ብክርስቶስ ክርስትያን፣ ክርስቶስ ኣሚኑ ክርስትያን፣ ብወልድ ውሉድ፣ ብመንፈስ ቅዱስ መንፈሳዊ ዝተባህለ ኦርቶዶክሳዊ፣ ኣብታ ቅንዕቲ ሃይማኖት ዝተሰረተ ሰብ፣ ብክርስቶስ ንኽኣምን ጥራሕ ዘይኮነስ፣ በቲ ዝኣመነ ክርስቶስ ንዝመጾ መከራን ሽግርን ገድልን ሞት እውን እንተኾነ ንምቕባል እዩ። ነዚ ኸኣ ብርሃን ዓለም ቅዱስ ጳውሎስ ንሰብ ፊልጵስዩስ ብክርስቶስ ምእማን ጥራሕ ዘይኮነ፣ ተዋሂብኩም ዘሎ ጸጋ፣ ተቐቢልኩሞ ዘለኹም ጸጋ፣ ብኡ ንኽትኣምኑ ጥራሕ ዘይኮነስ፣ ምእንትኡ፣ ምእንቲ ስሙ መከራ ንኽትቀበሉ እዩ። ስለዚ እንታይ እዩ ዝገብሮም ነይሩ ቅዱስ ጳውሎስ? መጀመርታ ብዛዕባ ክርስቶስ ምሂሩ፣ ብዛዕባ ናይ ክርስቶስ ነገር ኣስተምሂሩ፣ ኣፍሊጡ፣ ኣረዲኡ ምስ ኣእመኖም፣ ምእማንኩም፣ ዝተቐበልኩሞ ጸጋ፣ ኣሚንኩም ሱቕ ክትብሉ ዘይኮነስ፣ ንክርስቶስ ብምእማንኩም ንዝመጻኩም ፈተናን መከራን ንኽትቀበሉ ድልዋት ንኽትኮኑ እዩ። ስለዚ እዚ ስለ ዝኾነ ኸኣ ቅዱሳን ሃዋርያት ብክርስቶስ ኣሚኖም ከም ዝሓለፉ፣ ንሕና እውን ኣብ ኣሰሮም፣ ኣብቲ ናቶም መገዲ፣ ኣብቲ ናቶም ሃይማኖት ክሳዕ ዝሃለና፣ ንቅዱሳን ሃዋርያት ኣቦታትና፣ ንክርስቶስ ኣምላኽና ኢልና ክሳዕ ዝኣመንና፣ ኣብዚ ቅኑዕ መገዲ እውን ክሳዕ ዘለና፣ ቅዱሳን ሃዋርያት ዝሓለፍዎ መስመር፣ ቅዱሳን ሃዋርያት ዝሓለፎ ህይወት ክንሓልፍ፣ ካብቲ ቅዱሳን ሃዋርያት ዝሓለፍዎ ህይወት እንተበጽሓና እውን፣ ከምቲ ቅዱስ ጳውሎስ ዝበለዎ ንሰብ ፊልጵስዩስ፣ ብክርስቶስ ምእማን ጥራሕ ዘይኮነስ፣ ምእንቲ ክርስቶስ መከራ ምቕባል ስለ ዝግባእ፣ በዚ ነገር እዚ ከስተምህረና ኢሉ ዝተዛረቦ ቃል እዩ። ስለዚ እምበኣር ብሓፈሻ፣ ናይ ቅዱሳን ገድሊ ኣብ መጽሓፍ ቅዱስ ኣብ ዝብል ኣርእስቲ ኮይኑ፣ ኣብቲ ሕጂ ዝርኢናዮ ዘለና ንኡስ ኣርእስቲ ኸኣ ቅዱሳን ምስ መን እዮም ተጋዲሎም ንዝብል፣ እዚ ዝረኣናዮ ሓሙሽተ ነገራት እዩ። ካልእ ብዙሕ ነገራት ኣሎ፣ ግና ካብቲ ብዙሕ ዝተጋደልዎ ነገራት እቲ ዝተወሰነ ወይ ድማ እቲ ቀንዲ እዚ ሓሙሽተ ነገራት እዩ። ስለዚ እምበኣር ቅዱሳን ዝተጋደልዎ ምስ መን እዩ ንዝብል ናይ ሎማዓንቲ ኣርእስትና ኣብዚ ክኣኽለና እዩ። እግዚኣብሔር ኣምላኽ ስለ ዝመሃረና ክብርን ምስጋናን ንዕኡ ይኹን። ናይ ቅዱሳን በረኸት፣ ናይ ቅዱሳን ረድኤት ምስ ኩላትና ይኹን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር።